በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚኣብሔር ኣምላኽና ነመስግነካ ኣለና። ሰዓት ባሪኽካ ካብዛ ሰዓት እዚኣ ዘጽናሕካና ጎይታ ንስኻ ኢኻ እሞ ስለዚ እውን ነመስግነካ ኣለና። ሕጂ እውን ተረፍ ህይወትና ንስኻ ተረከቦ እሞ ብኩሉ ጸጋኻን በረኸትካን ጉስነትካን የዕዚዝካ ክትናብየና ናባኻ ንምዕቆብ ኣለና እግዚኣብሔር ኣምላኽና። ካብ ኩሉ ክፉእ ባልሃና ፈተና ኣይተእትወና እግዚኣብሔር ኣምላኽና። ብሰይጣን ካብ ምስዓር ኣድሕነና እግዚኣብሔር ኣምላኽና። ካብ ናይ ስጋን ናይ ነብስን ሕማም ፈውሰና እግዚኣብሔር ኣምላኽና። ንስኻ ንዓኻ እዩ ኩሉ ዝከኣለካ እሞ ነቶም ዝሓመሙ ድማ ፈውሶም፣ በርትዓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ኣርህወሎም። ቅዱስ እግዚኣብሔር ኣምላኽና ሓዚኖም ዘለዉ ኣጸናንዓዮም። ዝሞቱ ናይ ነብሲ ዕረፍቲ ሃቦም፣ እቶም ተኣሲሮም ዘለዉ መቃውሕ ሰንሰለቶም በቲኽካ ሓራ ኣውጽኣዮም። ልቢ ዝጨከነ ኩሉ ድማ ራህርህ፣ ካባኻ ዝረሓቑ ኣቕርቦም እግዚኣብሔር ኣምላኽና። ነቶም ኣብ ዙርያኻ ኣብ ቤትካ ምሳኻ ዘለና ድማ እግዚኣብሔር ኣምላኽና እዚ ናይ ኩሉ ሳዕ ዕጫና ክኸውን ኣጸቢቕና ምስ ህይወት ምስ መድሃኒት ምስ ረድኤት ምስ ኩሉ በረኸት ከም ዘለና ፈሊጥና እግዚኣብሔር ኣምላኽና ኣብኡ ጸኒዕና ክንነብር ኩሉ ብዝንገረና ቃል ኣብ ክንዲ ሓደ 30 60 100 ሰምዐናን መሊስካ ዘጽርየናን እግዚኣብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ። ኣሜን። እግዝእትነ ማርያም ብናይ ገብርኤል መልኣክ ሰላምታ ሰላም እብለኪ ኣለኹ። ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ቡሩኽቲ ኢኺ። ወምልእተ ጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቑር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጎይታና መድሓኒናን ኢየሱስ ክርስቶስ ካህን ሊቀ ካህናት ወልደ ገብረ መሰሰለ ሓጢኣት ድምሳስ ኣበሳ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህፃናትን ሓጢኣት ብዝገበርኩም ብፍልጠትን ብዘይፍልጠትን ሓጢኣት ብዝገበርኩም ብዝሓለፈ ይምሓርኩም ዝመጽእ ኣይሓልኹም። ብኣፍን መንፈስ ቅዱስ ካብ ማእሰር ሓጢኣት ፍታሕኩም። ብዝሓለፈ ይምሓርኩም ዝመጽእ ከይሓልኹም ብኣፍን መንፈስ ቅዱስ ካብ ማእሰር ሓጢኣት ፍታሕኩም። ምእንተ እግዝእትነ ማርያም መሓረና ክርስቶስ። ዝጽለ ጸሎት። ንክርስቶስ ንጉሰይን ኣምላኸይን ምስጋና ኣቕርብ ኣለኹ። ሓጢኣተይ ንኽሓድገለይ ከኣ እልምኖ ኣለኹ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእዊ ኣለኹ። ጎይታየ፣ ድምፀይ ስማዕ። ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተተቖጻጺርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነብሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነብሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መበል 131 መዝሙር። ወእግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ኣብ ዓብይን ዘየስተውዕሎን ነገር ኣይመላለስን። ንነብሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነብሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። He swore to the Lord and vowed to the Mighty One of Jacob, I will not enter my house or get into my bed. I will not give sleep to my eyes nor slumber to my eyelids until I find a place for the Lord, a dwelling place for the Mighty One of Jacob. Behold, we heard of it in Ephrathah. We found it in the fields of Jaar. Let us go to his dwelling place. Let us worship at his footstool. Arise, O Lord, and let it go to your resting place, you and the ark of your might. Let your priests be clothed with righteousness, and let your saints shout for joy. For the sake of your servant David, do not turn away the face of your anointed one. The Lord swore to David, sure to oath from which he will not turn. He has desired it for his dwelling place. This is my resting place forever. Here I will dwell, for I have desired it. I will abundantly bless her provisions. I will satisfy her poor with bread. Her priests I will clothe with salvation, and her saints I will shout for joy. There I will make a horn to sprout for David. I have prepared a lamp for my anointed. His enemies I will clothe with shame, but on him his crown will shine. Hallelujah. ኣሜን። ሃሌሉያ። Come, bless the Lord, all you servants of the Lord who stand by the. Lift up your hands to the holy place and bless the Lord. May the Lord bless you from Zion, he who made heaven and earth. Hallelujah. ኣሜን። ሃሌሉያ። 34. There's 133 and 136. This one. Come, bless the Lord, all you servants, he who made heaven and earth. Hallelujah. ኣሜን። ሃሌሉያ። By the waters of Babylon, there we sat down and wept when we remembered Zion. On the willows, there we hung our lyres, for there were our captors required of us songs, and our tormentors mirth, saying, "Sing us one of the songs of Zion." How shall we sing the Lord's song in a foreign land? If I forget you, O let my right hand forget its skill, let my tongue stick to the roof of my mouth, if I do not set Jerusalem above my highest joy. Remember, O Lord, against the Edomites the day of Jerusalem, how they said, "Lay it bare, lay it bare, down to its foundations." O daughter of Babylon, doomed to be destroyed, blessed shall he be who repays you with that you have done to us. Blessed shall he be who takes your little ones and dashes them against the rock. Hallelujah. ኣሜን። ሃሌሉያ። መበል 170። ኣብ ቅድሚ ኣማልኽቲ ምስጋናኻ እዝምር፣ ንቓልካ ሓለፋ ኩሉ ስምካ ኣዕቢኻ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓቢ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። O Lord, I call upon you. You hasten me. Give ear to my voice when I call to you. Let my prayer be counted as incense before you, and the lifting up of my hands as the evening sacrifice. Set a guard, O Lord, over my mouth. Keep watch over the door of my lips. Do not let my heart incline to any evil, to busy myself with wicked deeds in company with men who work iniquity, and let me not eat of their declinics. Let a righteous man strike me. It is a kindness. It is a kindness. Let him rebuke me. It is oil. It is oil for my head. Let my head not refuse it. Yet my prayer is continually against their evil deeds. When their judges are thrown over the cliff, then they shall hear my words, for they are pleasant. As when one breaks up the earth, so shall our bones be scattered at the mouth of Sheol. But my eyes toward you, O God, my Lord, in you I seek refuge. Leave me not defenseless. Keep me from the trap that they had laid for me, and from the snares of evildoers. Let the wicked fall into their own nets while I pass by safely. Hallelujah. ኣሜን። ሃሌሉያ። With my voice I cry out to the Lord. With my voice I plead for mercy to the Lord. I pour out my complaint before him. I tell him my trouble before him. When my spirit within me, your refuge remains to me. No one cares for my soul. I cry to you, O Lord. I say, you are my refuge, my portion in the land of the living. I am brought very low. Deliver me from my persecutors, for they are too strong for me. Bring me out of prison, that I may give thanks to your name. The righteous will surround me, for you will deal bountifully with me. Hallelujah. ኣሜን። ሃሌሉያ። Praise the Lord, for it is good to sing praises to our God, for it is pleasant and a song of praise is fitting. He determines the number of the stars, he gives to all of them their names. Great is our Lord and abundant in power. His understanding is beyond measure. The Lord lifts up the humble, he casts the wicked to the ground. Sing to the Lord with thanksgiving, make melody to our God on the lyre. He covers the heavens with clouds, he prepares rain for earth. He makes the grass grow on the hills, he gives to the beasts their food and to young ravens their diet. His delight is not in the strength of the horse, nor his pleasure in the strength of a man. The Lord takes pleasure in those who fear him, in those who hope in his steadfast love. Hallelujah. ኣሜን። ኣሜን። ሃሌሉያ። መበል 147 መዝሙር። ሃሌሉ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር እዩ። ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጎስን። እግዚኣብሔር ነቶም ዝፈርህዎ ንጸጋኡን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ፣ ንደቅኺ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ። ኦ ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎይ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ በረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ከ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከቶ ከምዚ ኣይገበረሎምን፣ ፍርድታቱ ኸዓ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን ማዕሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳ፣ ነፈርቲ ኣዕዋፍን ነገስታት ምድርን ኩልኻትኩም፣ ኣህዛብን መሳፍንትን ኩልኻትኩም፣ ፈረድቲ ምድርን ኣጉባዝን ጎረዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ ዘመስግኖ ኣሎ። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። ንኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጡሉ ነበረ። ብመንፈስ ከዓ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንህዝብኻ ምግላጽ ብርሃን ንህዝብኻ እስራኤል እውን፣ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋነዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። እንሆ ቅድሚ እቲ ቅኑዕ ፍርዲ ክቀውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነብሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኺትኪ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ፣ ተማሕፀኒ። ንኣብን ንወልድን መንፈስ ቅዱስን ምስጋና ይኹን። ኣሜን። If life were everlasting and this world ever have an excuse, O my soul, but if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent and disciplining on the flesh, the flesh? O Christ, our God, before your awesome seat of judgment I am terrified, and before your council of judgment, the light of your divine radiance, I tremble. I, the wretch and defiled, who lies on my bed, negligent in my life. But I take for example the publican, likewise beating my chest and saying, O God, forgive me and have mercy on me, a sinner. Now and ever. Now and ever forever. Amen. O pure Virgin, overshadow your servant with your instant help and keep the waves of evil thoughts away from me. And raise up my ailing soul for prayer and vigil, for it has gone into a deep sleep. For your capable, compassionate, and helpful mother, the bearer of the fountain of life, my King and my God, Jesus Christ, my hope. ሎምን ኩሉ ሳዕ ኦ ጐይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ ንዘለኣለም ክብሪ ዝመልኦ እዩ። ኣሜን። ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ወኣምላኽ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቑበናን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ። ኦ ስሉስ ቅዱስ፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ ይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተመሊሱ ዝተንስአ፣ ምስጋና ናብ ሰማያት ዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ኣዕርፍ። ኦ ካብ ሓቂ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ዝበለጽኪ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ። ሓጢኣትና ንኽሓድገልና ናብ ፍቁር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ድንግል ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣትና ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክረና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላክ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና፣ ንጉስና ንኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ ምሓረና፣ ኦ ጎይታ ምሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማያት ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማያት ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ዝተጻሕፈ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ኦ ጎይታን መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ክንሰግደሉን ከነመስግኖ ብነቢያት ዝተነገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ንሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታትን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። Lord have mercy, Lord have mercy, Lord have mercy. ቅዱስ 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 እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ኣበሳ በከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። ብቑዓት ግበረና። ምስጋና ከምዚ እናበልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰላም ሰላም እብለኪ ኣለኹ። ብርኽቲ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብርኽቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቕሩ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣን ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜ ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ዓለምን። ኣሜን። መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ቀዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ መንፈስና ቀድስ፣ ስጋና ሓሳባትናን ኣንጽህ፣ ትምኒትና እውን ስሙር፣ ሕማምና ፈውስ። ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቀብ፣ ብቅዱሳን መላእኽቲ ክሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ናይ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ኣጋ ምሸት ምስጋና ወይ ናይ ሰርክሊጦን። ኣምላክነ ዘዲበ ኪሩቤል ትነብር፣ እምኀበ መላእክት ትትአኰት ወትሴባሕ። ውስተ ጽርሐ ቅዱስ ማኅደርከ ንዘከር ቅዱሳን ስብሐቲከ ወልደትከ ኣንተ ተወከፍ ዘኵልነ ስግዮተ ወበኵተ በተአምኖ በውስተ ልብ ዘበሰማያት ምስሌከ በዜና ሠናይ መዓዛ። ኵለነ ዘእንበለ ጻዕር ወዘእንበለ ተመክሮ ወዘእንበለ ማዕቀብ አእጋርነ እምዳኅፅ ወአዕይንትነ እምሐልብ ወነፍስትነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኵሎሙ እለ አሥመሩ በአሐዱ ዘቦቱ ለከ ምስሌሁ ወምስለ ቅዱስ ይእዜኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽ እትምስገንን እትውደስን ናብ ቅዱስ መሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ ናይ ሰርኪ ምስጋናኻ ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ዕረፍትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃት፣ ነዒንትና ድማ ካብ ንብዓት፣ ንነብስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ ዓለም ኣሜን። ኦ ጎይታ፣ ኣብዛ ሰዓት እዚኣ ናይ ጸሎት ግዜ እግዚኣብሔር ኣምላኽና ጸሎትና ስማዕ። ነእጋርና ካብ ምዕንቃፍ፣ ነዒንትና ካብ ንብዓት፣ ንነብስና ድማ ካብ ናይ ሓጢኣት ሞት ኣድሕነና እግዚኣብሔር ኣምላኽና። ምስቶም ንዓኻ ካብ ፍጥረት ዓለም ጀሚሮም ዘስመሩኻ ናብ ድሕነት ዝኣተዉ ምስኣቶም ክንኣቱ ብጸሎቶም ደግፈና እግዚኣብሔር ኣምላኽና። ድኻምና ትፈልጥ ኣምላኽ ኢኻ እሞ ግብርና ሓዲግካ ተዓረቐና። ንሕና ድኹማት ኢና እሞ እግዚኣብሔር ኣምላኽና ብዓይኒ ምሕረትካ ጠምተና፣ ከም ግብርና ኣይትኺደና። ብዘይካ ካልእ እንፈልጦ የብልናን እሞ ጥሪትካ ግበረና። ካብ ፍቓድካ ወፂእና ብፍቓድና ዝኸድናዮ ኩሉ ይቕሬታኻ ሃበና። ጎይታ ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ፍትሓዮም። ኦ ጎይታ ከምዚ እናበልና ንጽዋዕ፣ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና፣ ካብ ክፉእ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። መልኣክ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቑር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ልደትከ። እግዚኦ። በእንተ ትስብእትከ። እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ማሕፀና ዘጾርከ። እግዚኦ ተሣሃለነ። በእንተ ለገሰሳ። ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባኪሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ዘሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተውሒዞትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውሒዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ። ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ድንግል በእንቲአነ። ስምዓነ አምላክነ። ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ በእንቲአነ። ስምዓነ አምላክነ። አምላክነ ወመድኃኒነ። ኦ ክርስቶስ። ዘተከደንከ ቈጽለ በለስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተከደንከ መሰሙነ ዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘንበህከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተመከርከ። ዘኀረይከ ሐዋርያተ በእንቲአነ። ስምዓነ ወመድኃኒነ። ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲአነ። ክርስቶስ። ኦ ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ከመ ታሕተ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ከዘባንከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ከሩከ ርእሰከ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ። ስምዓነ አምላክነ ወመድኃኒነ። መድኃኒነ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ኦ ክርስቶስ። ዘአስተዩከ ሞት በእንቲአነ። ስምዐነ አምላክነ መድኃኒነ ክርስቶስ። ኦ እስከ ጽዕለተ በእንቲአነ። ስምዐነ አምላክነ መድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዐነ አምላክነ መድኃኒነ። ክርስቶስ። ኦ ዘረገዙከ ገቦከ በእንቲአነ። ስምዐነ አምላክነ መድኃኒነ። ኦ ክርስቶስ። ዘአውሐዝከ ደመ ወማየ ክርስቶስ። ዘገነዙከ መስቀል በእንቲአነ። ስምዐነ አምላክነ መድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዐነ አምላክነ መድኃኒነ። ክርስቶስ። ኦ ዘወደዩከ ውስተ ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዐነ አምላክነ መድኃኒነ። ኦ ዘዐረገ ሰማያተ በእንቲአነ። ስምዐነ አምላክነ መድኃኒነ። ኦ ክርስቶስ። ዘፈነውከ መንፈሰከ በእንቲአነ። ስምዐነ አምላክነ መድኃኒነ። ክርስቶስ። ኦ ኦ ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዐነ አምላክነ መድኃኒነ። ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ መድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ መድኃኒነ። ክርስቶስ። ኦ ስምዐነ አምላክነ መድኃኒነ። ኦ ክርስቶስ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም ኀበ ቃለ ስብሐት ጸውቁ። ለቅድስት መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት ሰናይት አንቲ ማርያም ወቡሩክ ፍሬ ከርሥኪ። መድኃኔ ኵሉ ዓለም መሐረነ አብ ተሣሃለነ ወልድ መንፈስ ቅዱስ መሐሪ ተዘከረነ በሣህልከ። ሃሌሉያ። ተሣሃለነ ወልድ። ሃሌሉያ። ቅዱስ። ርእሲ መሃሪ ተዘከረነ በሣህልከ። መሐረነ አብ ተሣሃለነ ወልድ መንፈስ ቅዱስ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአትና አስተስሪ። አድኅነነ። ወተማኅፅን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ መድኃኒነ ኢየሱስ ክርስቶስ። በብዝኃ ምሕረትከ ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለነ። አብ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ ወሐሊብ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ተሣሃሎ ሃሌሉያ። ስብሐት ሎቱ ይደሉ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ። ሃሌሉያ። ወይእዜኒ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አምላከ አማኅፅን ነፍስየ። ኀበ ንጉሠ ስብሐት። ነፍስየ። በእግዚእየ ወአምላኪየ። አምላከ ምሕረት። ኀበ ንጉሠ ስብሐት። አማኅፅን ነፍስየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ ንጉሠ ስብሐት። አማኅፅን በእግዚእየ ወአምላኪየ። አማኅፅን ነፍስየ። አድኅና ለነፍስየ። ንዘምሮ። ኣምላክነ ጻድቅ እስመ ጽድቅ ቃሉ። ዘይክል ኩሉ ወኣልቦ ዘይሰኣኖ። ኣምላከ ነዳያን ረዳኢ ምንዱባን። ንሕና ዐቢይ ከተማ ይጸንዕ። ዘይክል ኩሉ። ነዳያን ናዛና። ንሕና ዐቢይ ከተማ ይጸንዕ። ኩሉ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡጻን። ንሕና ዐቢይ ከተማ ይጸንዕ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርከ ወእስከ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እግዚኦ ምድርከ ሃሌሉያ ስማዕ ጸሎተነ ኢለተነ ወስረይ ኃጢአተነ። ስማዕ ጸሎተነ ወስእለ ዘሰማዕ ጸሎቱ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትራከ። ወመዓተከ እምኔነ ሃሌሉያ ሳልነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ዘረዎ ሥጋሁ ከመ ሐመድ ወወሰድ ኀበ ሰብአ ነገሥት ረገጸ ምድር አንሥአ ሙታነ አባ ጊዮርጊስ በሰላም ኀድር ወመንግሥተ ክብር ወረሰ። ኣርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ኤርትራ እሞሙ ለሰማይ። ባርከኒ አባ እንሣእ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት አዕርግ ጸሎተነ ቅድመ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ መዓዛ አቡሃ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ ይሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ ማእከሌክሙ። ለዓለም ወለዓለመ ዓለም ሃሌሉያ። አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። መላእክት ላቲ ይደሉ ክብር ወስብሐት ወለወርኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔነ ወእምነ ኩልክሙ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ፣ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ማርያም ማርያም። ከንቱ ኩሉ ከሰረይና። እግዚኦ ኣውርድ ምሕረተከ በላዕሌነ፣ እግዚኦ ምሕረተከ በላዕሌነ፣ እግዚኦ ኣቁርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን፣ እግዚኦ መሐራ ለኩሎም ክርስቶሳውያን፣ እግዚኦ ዕቀባ ለሀገሪትነ ኤርትራ፣ ሃገር እግዚኦ ይቀበለነ ደብረ ሰላም። እግዚኣብሔር ኣምላኽና ጸሎትና ምህለላና ተቐበለልና። እሞ ከይንወድቅ ከይንስበር እግዚኣብሔር ኣምላኽና ክትድግፈና ንልምነካ ኣለና። ኣሜን። ኣቱም እትጽዕሩ ጾር ዝኸበደኩም ናብ ኣምላኽና ኳሕኩሑ ክኽፈተኩም፣ ለምኑ ክወሃበኩም፣ ድልዩ ክትረኽቡ ዝበልካና ጎይታ ንኳሕኩሓካ ኣለና። ኣሜን። ክፈተና ንልምነካ ኣለና፣ ሃበና እግዚኣብሔር። ንደሊ ኣለና እሞ ምሕረትካ ንደሊ ኣለና እሞ ሃበና እግዚኣብሔር ኣምላኽ። ኣሜን። ኣፍ ደገኻ ኣፍ ደገ ምድሓን፣ ኣፍ ደገ ሰላም፣ ኣፍ ደገ ቅሳነት፣ ኣፍ ደገ በረኸት ክትከፍተልና፣ ኣፍ ደገ ሓድነት፣ ኣፍ ደገ ፍቕሪ እግዚኣብሔር ኣምላኽ፣ ኣፍ ደገ ንስሓ ክትከፍተልና ንልምነካ ኣለና። ኣሜን። እግዚኣብሔር ኣምላኽና ኩሉ ንስኻ እትገብሮ ንሰናይና ንጽቡቕና እዩ እሞ በዚ ወሪዱ ኣብ ዓለምና ሎሚ ተገሊጹ ዘሎ ምስጢርካን ጥበብካን ክትገልጸልና ናባኻ ከተቕርበና ምስ በዓልካ ክትዕድለና ንልምነካ ኣለና። ኣሜን። ነቶም ዝሓመሙ ፈውሶም፣ እቶም ዝደኸሙ ፋሕ ኢሎም ዘለዉ ሓግዞም፣ ምስኦም ኩን እግዚኣብሔር ኣምላኽና። ነቶም ዝሞቱ ነፍሳት ድማ መንግስትኻ ኣውርሶም። ኣሜን። ነቶም ዝሓዘኑ መጸናንዒ መንፈስካ ስደደሎም። ነቶም ብኩሉ ዓይነት ማእሰርቲ ተኣሲሮም ዘለዉ ድማ ሓራ ኣውጽኣዮም ጎይታ። ኣሜን። ንሃገርና፣ ንህዝብና፣ ንወረድትና ሰላምካን ረድኤትካን ኣውርድ። እግዚኣብሔር ኣምላኽና ንዓለም ምድሪ ኢልካ ምሕረት ዘርግሓላ። ኣሜን። ከምቲ ንሃዋርያት ዝመሃርካዮም ጸሎት፣ ሰማያት ትነብር ኣቦና እናበለ ጽዋዕካ ሰማያት ከምኡ ድማ ምድሪ ይኹን። ዝበደሉና በደሎም ከም ዝሓደግናሎም መንግስትን ሓይልን ክብርን ዘለኣለም ናትካ እዩ። ኦ ስሉስ ቅዱስ ስሉስ ቅዱስ ስሉስ ቅዱስ ደስ ይበልኪ። ናብ ፍቕሪ ወድኺ የሱስ ክርስቶስ ጸልይልና፣ ለምንልና፣ ንሓጢኣትና ምእንቲ ክሓድገልና። ንስሉስ ቅዱስ ኣብ ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኦ። ለኩልክሙ። ኦ ጎይታ ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ፣ ንጹሃን ሃዋርያትካ፣ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም፣ ዝሰምዓ ዘለዋ ኣእዛንኩም ብጹኣት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብትብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ቤተ ወንጌል ቅዱስ። ይረሰ ለዋነ ዘሰማያዊ ወንጌል ቅዱስ። ወታገብኦሙ ድኅሬሆሙ ታስተዴሉ ገጾሙ ለጊዜ መዓትከ፣ ተለዓልከ እግዚኦ በኃይልከ። መዝሙር ዳዊት ምዕራፍ 21 ቁጽሪ 12ን 13። ዝባኖም ክትመልሶም ኢኻ እሞ፣ ቀስትኻ ናብ ግንባሮም ኣቢልካ ከተዳሉ ኢኻ። ወእግዚኣብሔር፣ ብሓይልኻ ልዕል በል፣ ንስልጣንካ ክንዝምርን ክንውድስን ኢና እዩ። ወታገብኦሙ ድኅሬሆሙ ወታስተዴሉ ገጾሙ። ገጾ ለጊዜ ምጽአትከ። ተለዓልከ እግዚኦ በኃይልከ። ወታስተርእዮ ገጾሙ ለጊዜ ምጽአትከ። ተለዓልከ እግዚኦ በኃይልከ ወታገብኦሙ ድኅሬሆሙ ወታስተዴሉ ገጾሙ ለጊዜ ምጽአትከ። ተለዓልከ እግዚኦ በኃይልከ። ወታስተዴሉ ገጾሙ ለጊዜ ምጽአትከ። ተለዓልከ እግዚኦ በኃይልከ ወታገብኦሙ ድኅሬሆሙ ወታስተዴሉ ገጾሙ ለጊዜ ምጽአትከ። ተለዓልከ እግዚኦ በኃይልከ። ልዑል እግዚኣብሔር ኣምላኽ ንኹልና ብኹሉ መንፈሳዊ በረኸት ይባርኸና። እግዚኣብሔር ኣምላኽና መድሓኒ ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕሊናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥበባት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ናይ ህዝብኻ በሳ ክትሓድግ ንመንግስተ ሰማያዊ እንተዳለና ክንከውን። ሃሌሉያ። ቁሙ ወአድምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሉ ግዜ ይምሓረና። ሓጢኣትና ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘበዓለ ሰላም ይሕደረና። ጸሎትና፣ መስዋዕትና፣ ጸሎትና፣ ምህለላና እግዚኣብሔር ኣምላኽና ይቀበለልና። ኣሜን። ኦ ጎይታ፣ ቃል ወንጌልካ ንምስማዕ ሰሚዕና ኸኣ ንምግባር ኣብ ክንዲ ሓደ 30፣ 60፣ 100 ሰናይ ፍረ ህይወትና ክፈሪ ባርኸና። እቶም ተጨኒቖም ዘለዉ ርህወሎም፣ ተኣሲሮም ዘለዉ ፍትሓዮም፣ ዝዓረፉ ነብሳት መንግስተ ሰማይ ኣዋርሰልና። እግዚኣብሔር ኣምላኽ ንዝሓዘኑ መጸናንዒ መንፈስካ ስደደልና ንበል። ኣቡነ ዘበሰማያት ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ማዕበል እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ነፍስና ሕደገልና፣ ካብ ክፉእ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ናይ ቅዱስ ገብርኤል እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። እንሆ ወንጌል መንግስተ ሰማያት መንግስቱን ጽድቁን ዘበሰረኒ ወፌን ወፍየካ ኣለኹ። መንግስተ ሰማይ እሞ ኣሚንኩም ተነስሑ። እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 6 ካብ ፍቕዲ 20 ክሳዕ ፍጻሜ። ብዙሓት ካብ ደቀ መዛሙርቱ ነዚ ሰሚዖም፣ "እዚ ዘረባ እዝስ ጭንቂ እዩ፣ መን ክሰምዖ ይኽእል?" በሉ። የሱስ ድማ ደቀ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈለጠ። "እዚ ዶ ይዕንቅፈኩም ኣሎ? ወዲ ሰብ ናብ ቀደም ዝነበሮ ክድይብ ከሎ እንተ ትርእዩ ደኣ፣ መንፈስ እዩ ዝገብር እምበር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ቃላት መንፈስ እየን፣ ህይወት እውን እየን።" ኢየሱስ እቶም ዝኣምኑ ኣየኖት ምዃኖም፣ እቲ ዘትሕዝዎ እውን መን ምዃኑ ካብ መጀመርታ ፈሊጡ ነበረ እሞ፣ ዘይኣምኑ ግና ኣብ ማእከሎም ኣለዉ። ስለዚ ድማ እዩ እቲ ካብ ኣቦይ እተዋህበ ዘይኮይኑስ ናባይ ክመጽእ ዝኽእል የልቦን ዝበልኩኹም በሎም። ካብ ሽዑ ጀሚሮም ብዙሓት ካብ ደቀ መዛሙርቶም 12፣ "ንስኻትኩም ከ ክትከዱ ትደልዩ ኢኹም?" በሎም። ስምዖን ጴጥሮስ ከኣ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣለና" ኢሉ መለሰሉ። ኢየሱስ ከኣ፣ "ኣነስ ን12ኹም ዶ ኣይኮንኩን፣ ሓደ ዲያብሎስ እዩ" ኢሉ መለሰሎም። እዚ ዝበለ ኸኣ ወዲ ስምዖን እዩ፣ ከትሕዞ ዘለዎ ንሱ እዩ እሞ፣ ንሱ እውን ካብቶም 12ስ ሓደ እዩ። ካብ መጽሓፈ ኪዳን ቅዱስ ቅዱስ ሕያው ዘኢይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት ኣብ ዮርዳኖስ ዝተጠምቀ ብልዕሊ ዕንጨይቲ መስቀል ዝተሰቕለ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት ኣብ ሳልሳይ መዓልቲ ካብ ሙታት ብትንስእ ምስጋና ናብ ሰማያት ዝዓረገ ብየማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ዝመጽእ እዩ፣ ንመንግስቱ መወዳእታ የብሉን። ኦ ጎይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ዘለዓለመ ዓለም ይኹን ይኹነልና። ቅዱስ ቅዱስ እግዚኣብሔር። ጸጋሁ ለእግዚአብሔር ያሉ ምስለ ኩልክሙ። አእኮተ ለአምላክነ። መድሕን ነብስና ንዝኾንካ ንዘይልወጥ ንዓኻ ንኣብ መሰረት ጥበብናን ዓቃብ ኣልባናን ዓይነ ልብናና ዘብርሃኻልና ጸልማት ሕሊናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸዓ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ ጎይታ፣ ንውድሰካ ኣለና። ሊቃነ መላእክት ብዘየቋርጽ ንኻ ኢኻ ጎይታ። እዛ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣ ክርስቶስ። ስለዚ ጎይታ፣ ንሕና ባሮትካ ነውድሰካ ኣለና። ንወድሰ እግዚኦ። ፈሸለ ዝቕበሎም ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ከኣ ዝሓሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ ጎይታ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስ ክርስቶስ ብኡምስ ምስጋና ጽንዓትን ዘለካ ሎምን ኩሉ ሳዕ ንዘለኣለምን እንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ኣሜን። ስብሐት ለአብ፣ ስብሐት ለመንፈስ ቅዱስ ለዘሐወጸነ ማርያም። ንኪዳነ ቃሉ በሥሉስ አካሉ በአማኑኤል ስሙ ማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘውዓለ ሰላም የሕድረና፣ ምእታውና ምውጻእናን ይባርኽ ጎይታ፣ ጉስነትካ የዕዝዘልና፣ ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ይቕሬታኻ ሃበና እግዚኣብሔር ኣምላኽና። ኩሎም ዝሓመሙ እግዚኣብሔር ኣምላኽና ስለቲ ቅዱስ ስምካ ኢልካ ህዝብኻ ፈውስኻ ኣውርደሎም። ኩሎም ዝሓመሙ እግዚኣብሔር ኣምላኽና ስለቲ ቅዱስ ስምካ ኢልካ ፈውሰ ምሕረትካ ኣውርደሎም። ነቶም ዝዓረፉ መንግስትኻ ኣውርሶም፣ ነቶም ዝሓዘኑ መጸናንዒ መንፈስካ ስደደሎም። እግዚኣብሔር ኣምላኽና ተኣሲሮም ዘለዉ ሓራ ኣውጽኣዮም። ናባኻ እተንቀዓርር ናባኻ ትጠርዕ ዘላ ነፍሲ እግዚኣብሔር ኣምላኽና ክትሰምዕ ድማ ንልምነካ ኣለና። ለምኑኒ ክህበኩም፣ ኳሕኩሑ ክኸፍተኩም፣ ድለዩ ክትረኽቡ ኢልካና ኢኻ እሞ እቲ ዘይሕሱ ቃልካ እግዚኣብሔር ኣምላኽና ናባኻ ንቐርብ ኣለና። ኦ ጎይታ፣ ንሃገርና ንህዝብና ሰላምካ ኣብ ወሰና ክዓውላ፣ ንህዝብና ድማ ፈውሰ ምሕረትካ ከተውርድ፣ ብዘይካኻ ካልእ ረዳኢ ዘይብሎም እግዚኣብሔር ኣምላኽ ናባኻ ናብ ረድኤትካ ነማዕቑቦም ኣለና። ንዓለም ምእንቲ ኢልካ ኢድ ምሕረት ዘርግሓላ። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ሓበደሉና፣ ከምቲ ሓሪስናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ስጋኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ሓድገልና ንኽብሮ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም ህዝበ እግዚኣብሔር? ከመይ ቀኒኹም? ከመይ ኣለኹም? እግዚኣብሔር ኣምላኽና ስለቲ ሰናይ ፍቓዱ ኣብ ልዕሌና ብጸግኡ ብምሕረቱ እግዚኣብሔር ደው ኢልና ስሙ ክንጽውዕ፣ ምስጋንኡ ከነቕርብ፣ ጸሎትና ናብኡ ከነፍስስ ኮይንልና እዩ እሞ፣ ስለዚ ኸዓ ነመስግኖ ኣለና። እግዚኣብሔር ኣምላኽና ነቶም ዝሓመሙ ኢዱ ኢድ ምሕረት ክዝርግሓሎም፣ ተኣስሩ ብኹሉ ዓይነት ብመንፈሳውን ብስጋውን ዝተኣስሩ መቓብሒ ሰንሰለቶም ክበትኽ ቅዱስ ፍቓዱ ይኹን። እግዚኣብሔር ኣምላኽና እዚ ኣብ ልዕሌና ኣብ ዓለምና ኣንጻላልዩ ዘሎ መዓት ተኣልዩ ድማ፣ ኦ ጎይታ፣ ብሕብረት ኣብቲ ቅዱስ ቦትኡ ኮይንና ካናና ጸሎትና ክንቅበልን ክንሳተፍን እዚ ናይ ፈተና ሰዓት ከሕጽረልና ቅዱስ ፍቓዱ ይኹን። በዚ ዝሓልፍ ዘሎ ኩነታት ግን ንሕና ተማሂርና መንገድና ኣቕኒዕና እግዚኣብሔር ኣምላኽና ከምቲ ክንመሃሮ ዝቐነና እቲ ንሱ ዘይከብረሉ ንሕና ዘይንድሕነሉ ተንኮል፣ ናይ ክፋእ፣ ናይ ምፍልላይ፣ ናይ ሕሰም፣ ናይ ዓመፅ፣ ናይ ስስዕቲ፣ ናይ ሓሜት፣ ናይ ሓሶት ፈሪሱ ህንፃ መንፈስ ቅዱስ፣ ህንፃ ፍቕሪ፣ ህንፃ ሓድነት፣ ህንፃ ርህራሄ፣ ህንፃ ምድንጋፅ፣ ህንፃ ፍትሒ፣ ህንፃ ምሕረትን እግዚኣብሔር ኣምላኽ ስኒትን ፍቕርን ኣብ ውሽጥና ክህነፅ ንሱ ከዓ ክሰፍሮ ይኹነልና። ሎሚ ንእሽተይ ሓንቲ ቃል ክብል እየ እሞ ከም ናብ መምህር ሰመራ በቲ ካብታ ሎሚ ዝተነበትልና ወንጌል፣ ወንጌል ዮሃንስ ምዕራፍ 6 ካብ ፍቕዲ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ዝሞቱ ኣይኮነን። ነዚ እንጌራ እዚ ዝበልዑሲ ንዘለኣለም ክነብር እዩ። ኣብ ቁፍርና ጭንቂ እዩ ናይ እግዚኣብሔር ኣምላኽ። በቲ ንሱ ዝህበካ ጸጋ፣ በቲ ንሱ ንሳቶም ዝፈልጥዎ እቲ ቀደም ኣብ ኣቦታቶም ዝተፈጸመ ኣብ ምድረ በዳ እንከለዉ ማናን ማይን ኣብ በዳ ጸምኡን ከይጠምዩን ዝምግቦም ዝነበረ ከምኡ ዘይኮነ፣ ግዜያዊ መግቢ ዘይኮነስ፣ እዚ ሕጂ ዝህበኩም ዘለኹ ንዘለኣለም ብህይወት ዘንብር እዩ። ብህይወት ዘለኹ ንስኻትኩም እቲ ንዓይ ዝበልዓኒ እውን ብህይወት ክነብር እዩ። ስለ ኢሉሲ ብህይወት ክነብር እዩ። እዚ ኸዓ ድንቂ ዝኾኖም ንዓለምና እውን እዚ እዩ ድንቂ ዝኾና። ግን ኣብ እግዚኣብሔርና ኩሉ ነገር ይከኣል እዩ። ኣብ ኣምላኽና ኩሉ ነገር ይከኣል። ብልዑ ደመይ ስተዩ ምሳይ ክትነብሩ ይብለና። እዚ ጭንቂ እዩ። ብዓይኒ ስጋ እንተ ጥራይ ጠሚትካዮ፣ ብመንፈሳዊ ህይወት እንተዘየስተሩን ጥበቡን ክገልጽ ከምቲ ንጴጥሮስ ዝገለጸሉ፣ ንስኻ ካባኻ ካብ ህይወት እሞ ናበይ ክንምለስ ኢና ዝበሎ ሓይሊ መንፈስ ቅዱስ እንተዘይገሊጽልካ፣ ከምቶም ኩሎም ንድሕሩ ካብቲ ህይወት ንድሕሪት ከይንምለስ፣ እቲ ንዓለም ጭንቂ ዝኾና ኣምላኽና ግን ንዓይን ንዓኹምን ክገልጸልና ምስትውዓል ክዓድለኒ፣ ካባኻ ካብ ህይወት ንድሕሪት ከይምለስ ክንብል እግዚኣብሔር ስለ ቃሉ ኣምላኽ ዝተመስገነ ይኹን። እዚ ንኣትዎ ሰሙነ ሕማማት እዩ። ካብ ኩሉ ነገርና እግዚኣብሔር ኣምላኽ ኮፍ ኣቢልና እውን ኣሎ። ኣብ ገገዛና ኮይንና ጽባሕ ሆሳዕና ካብ ቤተክርስትያን ዝፍኖ ኣገልግሎት ኣለና ንከታተል። ኣብዚ ዝመጽእ ሰሙነ ሕማማት እውን ንከታተል። እግዚኣብሔር ኣምላኽ ምስ ኩልና ይኹን። ሕጂ እውን ነቲ ቀዛሊ ዘሎ ቀታሊ ዝኾነ ሕማም ይገስጸልና። ብስጋን ብነብስን እግዚኣብሔር ኣምላኽና ይፈውሰና። ዑደተ ሆሳዕናሁ ብርሃነ ትንሳኤኡ ብሰላም የብጽሓና። ኣብ መምህር ሰመረ ኣብ ክሓልፈኩም ክብሪ ምስጋና ንኣምላኽ ይኹን። በስመ አብ ወወልድ ወመንፈስ ቅዱስ። ከመይ ውዒልኩም? ርሕሩሕ ኣብዚ ቅዱስ ኣገልግሎት ጸሎተ ሰርክ ክንራኸብ ስለ ዝፈቐደልና ናይ ባህሪ ምስጋና ይብጽሓዮ። ኣሜን። ንኹሎም በዚ ሰዓት ቅሳነት ይሃቦም። ኣሜን። ኣብ ሓዘን ንዘለዉ ደበሳ ቅዱሳን ይደብሶም። ኣሜን። ንዓና ኸዓ ዘስተውዕል ኣእምሮ ይሃበና። ቅድስቲ ቤተ ክርስቲያን ሰሪዓቶ ኣቦና ኣንቢቦም ክገልጹልና ዝጸንሑ ይመስገን። ሃዋርያ ጴጥሮስ ኣብ ግዜ ራህዋ፣ ኣብ ግዜ ጽጋብ እዩ ምስትውዓል ሂቡ መሊስዎ። ካባኻ እሞ ናብ መን ክንከይድ? ንስኻ ናይ ዘለኣለም ህይወት ቃል ኣለካ። ንሕናስ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኢና ስዒብካ እሞ ናብ መን ክንከይድ? ጎይታ የሱስ ክርስቶስ ፍቓድ ስለ ዝሃቦ ሰብ ይገድፈኒ ኣሎ፣ በይነይ ይተርፍ ኣለኹ እሞ፣ ንስኹም ምሳይ ጽንሑ ኢሉ እታ ጸባብ መገዲ ሰራዒኣ ጸባብ እያ፣ ሰብ ውሒዱ ተባሂሉ ኸዓ ክትገፍሕ ኣይትኽእልን እያ። ድሕሪ ገፊሓ ኸዓ ናብታ ናይ መገዲ ሞት እያ ትወስድ። እግዚኣብሔር ዘስተውዕል ኣእምሮ ይሃበና። ጎይታ የሱስ ክርስቶስ ነቶም ተኣኪቦም ሰለስተ መዓልቲ ምስኡ ስለ ዝገበሩ፣ ብስጋ እውን ዝሓለ ኣምላኽ ስለ ዝኾነ፣ ብሓሙሽተ ሕብስቲ ኣበርኪቱ 5,000 ህዝቢ መጊቡ። ጽባሒቱ ሰብ ስራሕ ስርሖም፣ ሰብ ጃልባ ጃልቦኦም ገዲፎም ኩሎም ኣብኡ ተኣኪቦም ኣብኡ ኣይጸንሖምን። ኣብቲ ዘለዎ ኸይዶም እምበር ተኣምራት ስለ ዝረኣኹም ኣይኮንኩምን። ስለዚ ኣብ ንዕኡ ሓቲምዎ እዩ እሞ ነቲ እግዚኣብሔር ዝህበኩም ዘለኣለማዊ ሕብስቲ ግበሩ ኢሉ ነየናይ መግቢ ክብህጉ ከም ዘለዎም ገሊጹሎም። ብድሕሪኡ ኣስፊሑ ብዛዕባ ቅዱስ ስግኡን ክቡር ደሙን ገሊጹሎም። ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣለዎ። ስጋይ ዝበልዕ በቲ ካልኣይ ሞት ኣይክጉዳእን እዩ። ስጋይ ዝበልዕ ደመይ ዝሰቲ ምሳይ ይነብር ኢሉ ነዚ ኩሉ ተስፋ ምስ ገለጸሎም፣ ኣብ ክንዲ ብሓጎስ ዝቕበልዎ፣ ንሕና እንጀራ ባሪኹ ከብልዓና እዩ እምበር፣ ደቀ መዛሙርቲ እውን ንድሕሪት ተመሊሶም። ስለዚ ጎይታ የሱስ ክርስቶስ ነቶም ዝተረፉ፣ ንስኻትኩም ከኣ ክትከዱ ትደልዩ እንተኾንኩም፣ ክትከዱ ትኽእሉ ኢኹም። ትኸዱ ዶ ትደልዩ? ኣምላኽ ምዃንካ ኣሚንና ፈሊጥና ኢና መጺና እሞ፣ ካባኻ ናበይ ክንከይድ እዩ? ስለ ቃላቱ እግዚኣብሔር ዝተመስገነ ይኹን። ናብቲ መድሓኒት፣ ናብቲ ህይወት ምቕራብ ክሳብ ክንደይ ጸጋ ኣብ ምድሪ ከም ዘለዎ፣ ናብ ምሳሌኡ ምዕራፍ 3፣ ካብ ቁጽሪ ጽሩይ ወርቂ ይበልጽ እዩ። ካብ ዕንቁ ትኸብር፣ ኩሉ ተሃረር ትብሎ ነገር ኣይመዓራረያን እዩ። ኣብ የማና ነዊሕ ዕድመ፣ ኣብ ጸጋማ ሃብትን ክብረትን ኣለዋ። ጎደናኣ ጎደና ሓጎስ፣ ብዘሎ መገዳ ኸኣ መገዲ ሰላም እዩ። ንዝሕዝዋስ ኦም ህይወት እያ፣ ኣጽኒዑ ዝሕዛ ዘበለ ኸኣ ብፁዕ እዩ። ኣብ ጸጋማ ኸኣ ብርግጽ ካብ ሓጢኣት ጽድቂ ይጥዕም፣ ካብ ጽልኢ ፍቕሪ ቅድስና ይጥዕም፣ ካብ ሓሜት ጸሎት ይጥዕም እሞ፣ ወኣምላኽ ካባኻ እሞ ናብ መን ክንከይድ? ንስኻስ ናይ ዘለኣለም ህይወት ቃል ኣለካ። ናይ ዘለኣለም ህይወት ቃል ከም ዘለካ ኣሚንና ኢና ስዒብናካ እሞ፣ ካባኻስ ናብ መን ክንከይድ እዩ? ነዚ ውሳኔ እዚ ብቓልን ብልብን ክንውስኖ እሞ ብህይወት ክንነብር ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምን እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላት እግዚኣብሔር ዝተመስገነ ይኹን። ኣሜን። ሕራይ እግዚኣብሔር ኣምላኽና ዝተመስገነ ይኹን። ቃለ ህይወት የስማዓልና። ዝሰማዕናዮ ድማ ኣብ ውሽጥና ክንዓቑሮ እሞ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክፈሪ እግዚኣብሔር ኣምላኽ ይደግፈና። እወ ካባኻ ካብ ህይወት ብፍላይ በዛ ሎሚ ሰዓት ብግህዶ ዝረኣናላ ምሕረት ኣምላኽ፣ ረድኤት ኣምላኽ እንተዘይኮይኑ ዋላ ሓደ ክገብረላ ክዓየላ ዘይከኣሎ ሰዓት በጺሕና። እግዚኣብሔር ኣምላኽ ዝተመስገነ ይኹን። ሕጂ ንስኻ ጥራይ ኢኻ ህይወት እትህብ፣ ንስኻ ጥራይ ኢኻ ክትምግብ ትኽእል። ኣየስተውዓልዎን እምበር ኣብቲ ማንም ገይርዎ ዘይፈልጥ፣ ማንም ክገብሮ ዘይክእል፣ ካብ ትሕዝቶኦም ዝነበረ ባሪኹ በዚ ክጸግቡ ይከኣል እዮም ዘይበሃል ህዝቢ ዝመገበ ኣምላኽ እዚ ክገብረልና ካብ ከኣለስ ንሱ ዝበሎ ኩሉ ይኹን ኣብ ክንዲ ዝብሉ ነቲ ግዜያዊ መግቢ ጥራይ ነቲ ንሳቶም ዝፈልጥዎ ጥራይ ክኸዱ መሪጾም። ሎሚ በቲ ንሕና ንፈልጦ ኣይኮንናን ክንከይድ ዘለና፣ በቲ ንሱ ዝመርሓና፣ በቲ ንሕና ክንሰምዖ ንደሊ ኣይኮነን፣ በቲ ክንሰምዖ ዝግብኣና ኢና ክንሰምዕ ዘለና። በቲ ክንሰምዖ ዝግብኣና ንህይወት ከኣ ዝኾነና እዘን ቃላት እዚአን ህይወት እየን። እቶም ዝሰምዕወን ከኣ ህይወት ክረኽቡ እዮም ኢልና እዩ። ነተን ቃላት ሰሚዕና ኣብ ግብሪ ከነውዕለን እግዚኣብሔር ዝደልየና ዘሎ። ካባኻ ካብ ህይወት እሞ ናበይ ከነብል ኢና? ካባኻ ካብ መድሃኒት እሞ ናበይ ከነብል ኢና? ኢየሱስ ፈውሲ ንስኻ ኢኻ፣ ሓኪም ንስኻ ኢኻ፣ መጋቢ ንስኻ ኢኻ፣ ህይወት ንስኻ ኢኻ። እዚ ምዃኑ ፈሊጥናስ ናብኡ ክንስዕብ ኣብ ዘለናዮ ኮይንና በዛ ሰዓት እዚኣ ጎይታይ ናባኻ ነብሰይ የማዕቆብ ኣለኹ። ከምቲ ኣቦታትና ቅዱስ ዳዊትን ዝመሃርና የእዳውኩም ኣብ ቤተ መቕደስ ኣልዕሉ፣ ንኣምላኽ ከዓ ባርኽዎ፣ ኣመስግንዎ። ምኽንያቱ ንሱ እዩ ዋሕስና፣ ንሱ እዩ ዕርድና፣ ትውክልትና፣ ጸግዕና ንሱ እዩ። ኩሉ ክእለት ዓለምን ጥበብ ዓለምን ከንቱ ዝኾነሉ ሰዓት ብዓይንና ርኢና ኣብ ዘመንና ኮይኑና። ንእሽቶን ዓብን ዘይብላ፣ ድኻን ሃብታምን ዘይብላ፣ ተማሃረን ዘይተማሃረን ዘይብላ፣ ዘይትፈላለይ ንኹሉ ብማዕረ ትቕዝፍ እግዚኣብሔር ኣምላኽ ንስኻ እንተዘይኣዚዝካ ከዓ ክኣልያ ዝኽእል ዘይብላ ሰዓት እሞ ንልምነካ ኣለና። ቅዱስ እግዚኣብሔር ኣምላኽና ኩሉ ብትገብሮ ተግባር ኣእዳውካ ህላዌኻ ይገልጽ እሞ ዓለም ህላዌኻ ዝፈለጠትሉ ሰዓት ክኸውን ኣብ ቅድሜኻ ተንበርኪኻ ፈቐዶ ጎደና ትበክላ እሞ ምኽያትና ስማዕ እግዚኣብሔር ኣምላኽ። ስለቲ ርህሩህ መሓሪ ባህሪኻ ምሕረትካ ውረድ። ቅዱስ እግዚኣብሔር ኣምላኽና ንሃገርና ንህዝብና እግዚኣብሔር ኣምላኽና ክሳብ እዚ ሰዓት እዚ እውን ዝዓቀብካዮም ዝሓለኻዮም ዘሳገርካዮም ንስኻ ኢኻ እሞ ሕጂ እውን ናባኻ ነማዕቕቦም ኣለና። ብዘይካኻ ዋላ ሓንቲ ረድኤት የብሎምን እግዚኣብሔር ኣምላኸይ። ኣብቲ መድሃኒት ዘይብሉ መድሃኒት ንስኻ፣ ዘይብሉ ማይ ንስኻ፣ ጽምኦም እተርዊ፣ ጥሜቶም እትዕንግል፣ ሕማሞም እትፍውስ፣ ጭንቆም እተርሁ፣ ምስቶም እሱራትን ፍቱሓትን ዘለኻ ኣምላኽ ንስኻ ኢኻ። ሕጂ እውን ንዓኻ ንልምን ኣለና፣ ናባኻ ኸዓ ነማዕቆም ኣለና። ንኹሎም ህዝብና፣ ቤተሰብና፣ እግዚኣብሔር ኣምላኽና ናባኻ ነማዕቆም ኣለና። ነብስና ናባኻ ነማዕቆብ ኣለና። ንዓለም ብምልእታ ድማ ክትልመና ንልምነካ ኣለና። እግዚኣብሔር ናባኻ ነማዕቆብ ኣለና። ስለቲ መሓሪ ቅዱስ ስምካ ኢልካ ዝሓመሙ ህዝብኻ ፈውሰ ምሕረትካ ኣውርደሎም። ህዝብኻ ኣድሕን፣ ርስትኻ ባርኽ፣ ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ጓስዮምን ኣልዕሎምን ንዘለኣለም ዓለም። ከምቲ ንሃዋርያ ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ከምኡ ምልእተ ጸጋ እግዚኣብሔር ምሳኺ እዩ። ቅድስት በልኪ ሓጢኣትና ሓድገልና፣ ንኽብረ ቅዱስ ክርስቶስ ምእንታና ምሕረት ለምነልና። ኣሜን። ጸጋ ናይ እግዚኣብሔር ኣብ፣ ፍቕሪ ናይ እግዚኣብሔር ወልድ፣ ሕብረት ናይ እግዚኣብሔር መንፈስ ቅዱስ ምስ ኩልኻትኩም ይኹን። ኣሜን። ሰላም ለይቲ፣ ሰላም።